ሰላም ሰላም ተኸታተልተይ፣ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ዳሕና እየ። ኣብ ናይ ለማዕንቲ መደበይ ዝንጅብል ተጠቒምካ ኣብ ዓራት ተውዳእያ ብዝብል ኣርእስቲ መደብ ሒዘልኩም መፅእ ኣለኹ። መደብና ላይክ ብምግባር ጀምርዎ። ነዚ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሰብስክራይብ ብምግባር ናይ ቻነልና ስድራ ንክትኮኑ ብኽብሪ ሓትት። ናብ መደበይ ክኣቱ እንከለኹ ዕድመ እንዳደፍአ ብዝኸደ ቁፅሪ ናይ ደቂ ተባዕትዮ ናይ ደም ምዝዋር ከም ዝቕንስን ምስ ናይ ጾታዊ ርክብ ዝተተሓዘ ድማ ቅድም ኢሉ ዝነበሮም ዓቕሚ፣ ቅልጥፍናኦም፣ ናይ መትልኦም ደው ኢልካ ናይ ምጽናሕ ዓቕሚ፣ ናይ ጾታዊ ርክብ ኢንተረስት፣ እዚ ኩሉ እንዳቐነሰ ከም ዝመጽእ ይፍለጥ እዩ። ኣብ ደቂ ኣንስትዮ እውን ኣብ ውሽጢ ብልዕትኽን ዘሎ ራሕሲ ምቕናስ፣ ናይ ጾታዊ ርክብ ኢንተረስት ምቕናስ፣ ከምኡ እውን ኣብ እዋን ጾታዊ ርክብ ሕማም ክስምዐክን ክጅምር እዩ። ኮይኑ ግን ኣብ ዝንጅብል ንረኽቦ ኒውትረንት ነዘን ጸገማት ንምቕናስ ዝሕግዝ እዩ። ንኣብነት ምስ ናይ ደምና ምዝዋር ዝተተሓዘ፣ ስፔሻሊ ንደቂ ተባዕትዮ ኣብ እዋን ጾታዊ ርክብ መትለኹም ደው ንኽብልን ንውሕ ንዝበለ ግዜ ክጸንሕን ናይ ምግባር ዓቕሚ ኣለዎ እዩ። እቲ ካሊእ ቴስቴስትሮን ሆርሞን እዩ። ናይ ደቂ ተባዕትዮ ሆርሞን ተባሂሉ ዝጽዋዕ እንትኾን ምስ መትሎ ደው ምባል ምስ ዕግበት ዝተተሓዘ ናይ ሆርሞን ዓይነት እዩ። እዚ ሆርሞን ብበዝሒ ኣብ ተመንጨወሉ፣ ኣብ ተመረተሉ እዋን ናይ ጾታዊ ርክብ ድሌትኩም ናይ ምውሳኽን ንውሕ ንዝበለ ግዜ ናይ ምጽናሕን ጠባይ ስለ ዘርኢ፣ ዘንጅብል ድማ ብበዝሒ ነዚ ሆርሞን ንኽምረት ንኽምንጨው ስለ ዝሕግዝ ኣብ እዋን ጾታዊ ርክብ ኣክቲቭ ንኽትኮኑ ይሕግዘኩም እዩ። ዝንጅብል ንደቂ ኣንስትዮ እውን ዝተፈላለየ ጥቕምታት ይህብ እዩ። ንሳተን እውን ልክዕ ከም ደቂ ተባዕትዮ ኢስትሮጅን ዝበሃል ሆርሞን ኣለወን። እዚ ሆርሞን እዚ ኣብ ብልዕትኽን ንዝርከብ ቅብኣት ብምምንጫው ወይ ከዓ ኣብ ብልዕትኽን ከባቢ ራሕሲ ዝፈጥር ሆርሞን እዩ። ብተመሳሳሊ እውን ንጾታዊ ርክብ ዘለክን ድሌት ዝቆጻጸር ሆርሞን እዩ። ዝንጅብል ድማ ነዚ ሆርሞን እዚ ናይ ምንቕቓሕ ጠባይ ስለ ዘለዎ፣ ብተደጋጋሚ ዝንጅብል ኣብ ትበልዓሉ እዋን ኣብ ብልዕትኽን ከባቢ ዘሎ ራሕሲ ዘማሕሽን ናይ ጾታዊ ርክብ ድሌትክን ብምውሳኽ ምስ በዓል ገዛኺ ትገብርዮ ናይ ጾታዊ ርክብ ኣዕጋባይ ንክኸውን ዝሕግዝ ተኽሊ እዩ። ካብዚ እንታይ ክንትርዳኣ፣ ኢስትሮጅን ዝበሃል ሆርሞን ልክዕ ከም ደቂ ተባዕትዮ ደቂ ኣንስትዮ እውን ከም ዘለወን እዩ። እዚ ኢስትሮጅን ዝበሃል ሆርሞን ብልዕትኽን ከባቢ ንዝርከብ ራሕስን ብተመሳሰሊ ድማ ናይ ጾታዊ ርክብ ድሌትክን ዝቆጻጸር ሆርሞን እዩ። ራሕሲ ኣሎ ወይ ከዓ ቅብኣት ኣሎ ማለት ጾታዊ ርክብ ኣብ ትፍጽምሉ እዋን ምንም ዓይነት ሕማም ንኸይስምዐኪ ዝሕግዝ እዩ። ምንም ዓይነት ሕማም እንተዘይተሰሚዕኪ ድማ ትገብርዮ ጾታዊ ርክብ ኣዕጋባይ ንክኸውን ዝሕግዝ እዩ። ክነጠቓሎ ከለና ኣብዝሓ ደቂ ተባዕትዮ ናይ ጾታዊ ርክብ ድሌት ዘይብሎም ዋላ እኳ እንተሃለዎም መትልኦም ደው ዘይብለሎም ዋላ እኳ ደው እንተበለ ንውሕ ንዝበለ ግዜ ዘይጸንሐሎም ኩሉ ምኽንያት ምስ ናይ ቴስቴስትሮን ሆርሞን ዝተተሓዘ ጸገም ክኾን ስለ ዝኽእል ነዚ ሆርሞን ዘነቓቕሕ ምግብታት ምብላዕ፣ ንኣብነት ሕዚ ዝረኣናዮ ዝንጅብል ምብላዕ ነዚ ጸገም ክፈትሐልኩም ይኽእል እዩ። ብተመሳሳሊ ኣብ ደቂ ኣንስትዮ እውን ናይ ጾታዊ ርክብ ድሌት ዘይምህላው፣ ኣብ ብልዕትኽን ከባቢ ራሕሲ ወይ ከዓ ቅብኣት ኢልና ዝገለጽናዮ ዘይምህላው፣ እዚ ራሕሲ ወይ እዚ ቅብኣት ኣብ ብልዕትኽን ከባቢ እንተዘይሃልዩ ድማ ኣብ እዋን ጾታዊ ርክብ ሕማም ክስምዐክን ዝገብር እዩ። እዚ ኩሉ ጸገም ምስ ናይ ኢስትሮጅን ሆርሞን ዝተተሓዘ ጸገም ዝኾነሉ ዕድል ስለ ዘሎ፣ ዝንጅብል ምብላዕ ነዚ ሆርሞን እዚ ከነቓቕሐልና ስለ ዝኽእል፣ እዚ ሆርሞን እዚ ተመንጭ ኣሎ፣ እዚ ሆርሞን እዚ ተመሪቶ ኣሎ ክንብል ከለና ድማ ቅድም ኢልና ዝረኣናዮም ጸገማት ዝፍትሕሉ ዕድል ስፍሕ ዝበለ እዩ። ስለ ዝኾነ ዝንጅብል ኣብ ቀረባና ንረኽቦ ተኽሊ ስለ ዝኾነ ኣብ ዕለታዊ ምግብና ክንፈልዮ ዘይብልና ምግቢ እዩ። ነዚ ክብለኩም ከለኹ ኣብ ህይወትኩም ዝረኣይ ዕብይ ዝበለ ለውጢ ከም ትርእዩ ሹር ብምዃኑ እዩ። ብተወሳኺ ክንርኢ ተለና ንዝንጅብል ኣብ ዝዓበዩ ሃገራት ብዘይቲ መልክዕ እንዳተዳለወ ብኽባር ዋጋ ብምሻጥ ንናይ ጾታዊ ርክብ ስንፈት መፍትሒ ኮይኑ የገልግል እዩ። ስለ ዝኾነ ግድን ዝንጅብል ኣብ ምግብኹም ክፍለይ ዘይብሉ ተኽሊ እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቕኒየለይ።